ሻሎም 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 ቤተሰብ እግዚአብሔር አምላኽ ሰላም ጸጋ ምሕረት ናይ ክርስቶስ ምስ ኩልኹም እዩ ኣነ ሓኹም ሰላሓዲን ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ስቶክሆልም ስዊድን ሎም ድማ ነዚ መዓልቲ ዝኸውን ሓፂር ናይ ህይወት ቃል ክንካፈል ኢና እዚ ዝበለጸ ቃል ንዝበለጸ መዓልቲ ንካፈለሉ ፕሮግራምና እዩ ሎም ንካፈለሉ ቃል ከም ዝድብል እዩ ካብ ድኽነትካ መሃብ መጽሓፍ ቅዱስ ማሪቆስ ምዕራፍ 12 ካብ 41 ከምዚ ይብል ኢየሱስ ድማ ኣብ መንጽር ሳጹን ምጽዋት ተቐሚጡ እቶም ሰብ ኣብቲ ሳጹን ምጽዋት ከመይ ገይሮም ገንዘብ ከም ዘውድቁ ረአየ ከመይ ገይሮም ገንዘብ ከም ዘውድቁ ይሲ ንልቦም ይዝርኤ ነይሩ ብዙሕ ገንዘቦም ኣይኮነን ዝርኢ ነይሩ ከመይ ገይሮም ከም ዘውድቁ ረአየ ብዙሓት ሃብታማት ብዙሕ ኣውደቁ ሓንቲ ድኻ መበለት ግና መጺኣ ክልተ ለብጦ ሓደ ኳድራንቲን ዝኣክል ኣውደቐት ኣዝየን ውሕዳት ሰናቲም ያውዲቓ ኣውደቐት ንደቀ መዛሙርቱ ጸዊዒ ኸኣ እዛ ድኻ መበለት እዚኣ ካብዞም ኣብዚ ሳጹን ምጽዋት ዘውደቁ ኩሎም ዝበዝሕ ከም ዘውደቐት ብሓቂ እብለኩም ኣለኹ ኩሎም ካብ ተረፎም እዮም ዘውድቁ እሞ እዚኣ ግን ካብ ድኽነታ ዘለዋ ዘበለ ኩሉ ምግባእያ ዝሓበት በሎም ዝገርም ነገር እዩ እዚ ካብ ድኽነትካ መሃብ እንተ ደኣ ተላሚዳዮ ካብ ድኽነትካ መሃብ ማለት ኣኺሉ ዝተርፍ ኣብ ዘይብልካ ደረጃ ነገር ግን ካፍተን ድተረፈኻ ካብተን ኣለዋን ትብለን ካብአን ንጎይታ ተኣሚንካ መሃብ እንተ ተላሚድካ ኣብ ህይወትካ ድቐጽል ተኣምራት ክነግረኩም ኣይክእልኒ ጎይታና ኢየሱስ ክርስቶስ ብዙሕ ክቡ ከለዉ ርእዩ ኣይተገረመሎምን ኣይተደነቐሎምን ምኽንያቱ ካብ ብዙሕ ትርፎም እዮም ድቡ ነይሮም እዛ ሰበይቲ ግን ካብ ብዙሕ ትርፋ ኣይኮነትን ሂባ ናይ መግባእያ ኣሕሊፋ ንጎይታ ሂባቶ ምኽንያቱ ክሳዕ ክንድዚ ንመንግስቲ ኣምላኽ ኣብ ልባ ቀዳምነት ዝሃበት ሰበይቲ እያ ነይራ ክሳዕ ክንድዚ ቤት ኣምላኽ ዳዓጣ ሰበይቲ እያ ነይራ ካብ መግባ ኣሕሊፋ ክትቦ ኾላ ግን ንልባ ርእይዋ ስሊኣ ኸኣ ተሓጒሱን ተገሪሙን ካብቶም ኩሎም ድሃቡ ኸኣስ ናታ ይበዝሕ ኢሉ ይሲ ናታ ይበዝሕ ዓስብ ናታ ይበዝሕ ንምንታይ ተተባሃለ ካብ መግባእያ ነቲ ዕዮት ሂባ ካብ መግባእያ ንቤት ኣምላኽ ሂባ ኣሕዋት ክሳዕ ክንደይ ኢኹም ንዕዮ ኣምላኽ ንቤት ኣምላኽ ካብ ዘለኩም ኣሕሊፍኩም ክትቡ ትደልዩ ክሳዕ ክንደይ ኢኹም ዘኽፍለኩም መሃብ ኣብ ህይወትኩም ትላመዱ ክሳዕ ክንደይ ኢኹም ካፍታ ኣላትን ትብልዋ ንዕዮ ኣምላኽ ንምቕጻል እሱ ዓቢልኩም ብዙሕ ነገራትኩም ገዲፍኩም ክሳዕ ክንደይ ንቤት ኣምላኽ ትቡ ክሳዕ ክንደይ ንዕዮ ኣምላኽ ትቡ ብዙሕ ግዜ ንቤት ኣምላኽ መሃብ ንዕዮ ኣምላኽ መሃብ ኖርማል ይድመስለና ኖርማል ኣይኮነን ወንጌል ብገንዘብ ይድሰፍሕ ነገር ግን ክሳዕ ክንደይ ንርእስኹም ገዲፍኩም ንዕዮ ኣምላኽ ኣቐዲምኩም ዝህብ ልብለኩም ክሳዕ ክንደይ ካፍተን የብለይን ትብልወን እቲ ዕዮ ይዓቢልኩም ትቡ ርኢኹም ኣሕዋት ናይ መሃብ ሜንታሊቲ ክህልወና ኣለዎ ናይ መሃብ ማይንድሰት ክህልወና ኣለዎ የብለይን ውሒዱኒ ጎዲሉኒ ዝብሉ ቋንቋታት ክንሰብሮም ኣለና ካብቶም ውሒዱን ንብሎም ሲ ወሃብቲ ምዃንና ክንኣምን ኣለና እዛ ሰበይቲ እዚኣ ውሒዱኒ በለትን ናይ መግባእይ ነይረና ኣሕሊፋ ንዓአን ሂባተን ኩሉ ግዜ ከም ትህብ ተኣምን ሰበይቲ እያ ነይራ ማለት እዩ ከምዚኦም ዓይነት ሰባት ኣለዎ ኩሉ ግዜ ኣብ ኢዶም ዘለዎ ንመሃብ ድልዋት ዝኾኑ ሰባት ኩሉ ግዜ ውሒዱኒ ጎዲሉኒ ዝብል ቋንቋ ደይጥቀሙ ሰባት ኢየሱስ ንዘለዓለም ጎይታ እዩ መጽሓፍ ቅዱስ ካልኣይ ቆሮንጦስ ከም ዝድብል ቃል ኣሎ ካልኣይ ቆሮንጦስ ምዕራፍ 8 ሃሌሉያ ካልኣይ ቆሮንጦስ ምዕራፍ 8 ካብ ጥቕሲ 1 ኣሕዋተየ እቲ ኣብተን ማሕበራት መቄዶንያ እተወሃበ ጸጋ ኣምላኽ ነፍልጠኩም ኣሎና ስለ ሓደ ጸጋ ይዛረብ ኣሎ እንታይ ዓይነት ጸጋ ኣምላኽ ከም ዝተወሃበ ረዩ ከም ዓቕሞምን ሓለፋ ዓቕሞምን ባዕላቶም ፈትዮም ከም ዝሃቡ እምስክረሎም ኣለኹ እሞ ብብዙሕ ጸበባ ተመኪሮም ሓሊፎም ሓጎሶም ጥልቂ ዝኾነ ድኽነቶምን ንምብዛሕ ልክሶም ኣዝዩ ዓዘዘ ኣይገርመኩምን እቲ ጥልቂ ዝኾነ ድኽነቶም ሲ መሊሶም ኣብዚሖም ንኽቡስ ኣዕዚዝዎም ኢሉ እቲ ዝገርመኩም ግን እዚኦም እዚ ኣብዚ ደረጃ ዝበፂሖሞ ዘለዉ ጸጋ ኢሉ ናይ መሃብ ጸጋ ኢሉ እዚ ጸጋ እዚ ብህይወቶም ደኣ መዓስ ተራእይ እንድሕር ኢልኩምኒ ኣብቲ ጥልቂ ዝኾነ ድኽነቶምስ ካብኦም ከዓ ድወሃብ ይወፅእ ነይሩ ሃሌሉያ የብሎምን እንዳተባሃሉስ ነቲ ዕዮ ኣምላኽ ግን ኢዶም ዝርጉሕ ነይሩ ወዲኦም እንዳተባሃሉስ እንደገና ናይ መሃብ ልቢ ግን ነይሩዎም ኣሕዋት ሎም ሓደ ነገር ክነግረኩም ካብ ዘለኹምዎ ደረጃ ናብ ዝቕጽል ደረጃ ክትሳገሩ እተን ኣብ ኢድኩም ዘለዋ ናይ ተኣምራት ዘርእኹም እየን ንዕአን ምዝራእ ንዕዮ ኣምላኽ መሃብ ተላመዱ ብዙሓት ሰባት ኣብ ፋይናንሻል ህይወቶም ንምንታይ እዮም ድህሮሙ እንተይልኩምኒ ነቲ ደይብላዕ ስለ ድበልዑ ወይ
زرئي أي باللعني نتبيت أملاخ كتبوه زلكم نجر نعهم أي تتقبلوا نعيو أملاخ مهاب تمهارو مصحف قدوس كمز بالزان تالو أقدامي نجس أقدامي نجس معرف 17 كاب تقص 10 تجميرنا هنرينا تنسي خاء ناب سرابتا كده ناب دقة اتا كتما مسمت أدما إنه عنجيتي التقري مبلت سبيتي أبو نبرت نعا خاء تسويعو بجاخي زيستي وحيدة ماي بقى حاجركي أمس اللي بلا كتمت إلى مسكدة دما بجاخي أب إيدكي قراس انجيرا تمال اللي إلو تسوعا نسخاء هي وإجزابير أملاخكا إيو إلى بجاكا شلقت حرج أبعترو حيدت زيتي أم أرسميتو انجراس يبلين إنيخو خاء كلتا عنجيتي أقري اللهو آتي دما نعين نودين كسنكتو أمو بلعنا يوكل موتينا بلد إلياس كاء أي تفرهي كيدي كم تزبل كيو قبري قدم جنا كابو نعي نشتقج سنكتكي أمس اللي دحري دما نعخن نودخن سنكتي እግዚአብሔር አምላኽ እስራኤል ከምዚ ይብላሎሞ ክሳዕታ እግዚአብሔር ንምድሪ ዝናብ ዘዝንመላ መዓልቲ ሓርጭ ካብ ዕትሮ ኣይውዳእን እቲ ዘይቲ እውን ካብ መቐር ሰሚቶ ኣይጎድልን በላ ከይዳ ኸኣ ከምቲ ኤልያስ ዝበላ ገበረት ንሳን ንሱን ቤታን ድማ ብዙሕ መዓልቲ በልዑ ከምቲ ቃል እግዚአብሔር ብኤልያስ እተዛረቦ እቲ ሓርጭ ካብ ዕትሮ እቲ ዘይቲ እውን ካብ መቐር ሰሚቶ ኣይጎደለን رأي حوات إذا سبيت زيئة نون إلياس ننوح معالتات كتبلعو نعان نودا نقا نحنت معالتي نحنت جيزي كبل عزيك إلا أزين وحدات حريج كسقبو أمزيك إلا دحريقو موتين بتصبيانيرن مخنياتو مقبد بهالسلا زي نقروم جن اتزقر مكم እግዚአብሔር አምላኽ ነዛ ሰበይቲ ኣብተን ውሑዳት ሓርጭ ኣብ ኢዳ ዝነበራ ኣብተን ውሑዳት ዘይታ ኣብ ኢዳ ዝነበራ ንነዊሕ ግዜ ከቐጽላ ዝኽእል ብዙሕ ሓርጭን ብዙሕ ዘይትን ኣብኡ ቆሚጡላ ነይሩ እዚ ማለት እተን ኣብ ኢዳ ዝነበራ ውሑዳት ዘርኢኤን ነይረን ዘርኢ ርኢኹም ኣለኹም ክትዘርእዎ ከለኹም ንእሽተ እዩ ኣብ ውሽጢ እቲ ዘርኢ ግን ብዙሕ ፍሬታት ኣሎ ኣብ ውሽጢ እቲ ዘርኢ ግን ገረብ ኣሎ ኣብ ውሽጢ እቲ ዘርኢ ግን ጫካ ኣሎ ስለዚህ ኤልያስ ሓጊዝዋ ነዛ ሰበይቲ እንተ በሊዓተን ክትመውት ያብኡ ጌራ እንተ ንዕኡ ሂባቶ ግን ከም ደይ ትመውት ፈልጥ እዩ ደሓን ኣነ ዝብለክ ግበር ኢልዋ መንፈስ ቅዱስ ብኤልያስ ገይሩ ረዲእዋ ርአዩ ሕዋት ኩሉ ግዜ መንፈስ ኣምላኽ ክትቡ ወላ ኣፍተን ይብልናን ትብልዎን ክትቡ ከላዓዕለኩም ከሎ ናብ ዝቕፅል ተኣምራት ከስግረኩም ይደሊ ስለ ዘሎ ሃቡ ኩሉ ግዜ ወሃብቲ ምዃንኩም ንርእስኩም ኣእምንዋ ካብ ጎዲልን ዝብላ ተሓሳስባ ውፁ ኩሉ ግዜ ዘርኢ ብኢድኩም ከም ዘለኩም እመኑ ኣምላኽ ዘርኢ ይዝበካ ንስኻ ድማ ነቲ ዘርኢ ምስ ዘረእካዮ ናብ ዝቕፅል ዓፂድ ትሳገር እንተ ደኣ ኣምላኽ ዝሃበና ዘርኢ ንበልዖ ኮይና ግን ብድኽነት ክንህረም ኢና እንተ ደኣ ኣምላኽ ዝሃበና ዘርኢ ንበልዖ ኮይና ግን ምውዳቕና ኣይተርፍን እዩ رأيو يسوس كريستوس كلتا عسان حموشت قجان ناب إيدو مسعاتوا نلعل حموشت شح عبليعو 10 تخلت مصاب كم تترف جيرو عبيتو تأتوو ناب إيدو تأتوو زبالة يبزحلكم دا أنبر أيقدلوكم منيو ناب بيت أملاح كزور أخلوهم كل جيزي نايك زيابير برخات أبناتكم فاينانشال كم زحلف أمونو كاب تبزحي دخلنات تبلوو كاب تيابلنان تبلوو كابو نعيو أملاح مزرع تلامودو عبزنا جرز بتاخاتكم بزحات سبات هذه إيراي فرحيهم إذن تهيبخ قد لنيو ريخهم كقد لني إزبلا تحساس باس لزلهم أما هابزولو برخة مبزحن أيردو منيو لوم جن عاهم يردعكم عفتن وحدات هالوان تبلون تأمرات هاللومو السن نعيو أملاح مزرع تمهارو كابير أملاح كدنوكم يو شالوم ስለዚህ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ የአምን ኣለኹ ኢየሱስ ክርስቶስ ስለ ኃጢአተይ ከም ዝተሰቕለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ بسالسيت معالتي أملاخ كموتات كم زتنسؤو أبيمان أملاخ كم ستقمت يأمن الله
ኢየሱስ ክርስቶስ ናይ ህይወተይ ጎይታ እዩ ኢየሱስ ክርስቶስ ኣምላኸይ መድሓኒየይ እዩ ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ ኣምላኽ ኮይነ ኣለኹ መንፈስ ቅዱስ ብሽም ኢየሱስ ብእምነት ናብ ውሽጠይ ይቕበለካ ኣለኹ ኣሜን እዚኣ ጸሎት ጸሎኹም ብጣዕሚ እኳ ሓጎሰኩም በዚ ብታሕቲ ዘሎ ኣድራሻና ኮንታክት ግበሩና ኢኹም ሰድለይኩም ሓገዝ ክንለኸልኩም ኢና ሻሎም